ብጣዕሚ ሕያዋይ ወይ ድማ ጥዑም ሰብ ምዃንካ ብዙሓት ሰባት ንዓኻ ዘለዎም ድሌት ከምስእኑ ይገብር እዩ። ፍሉጥ ጸሓፊ ሮበርት ግሪን ከም ዝብሎ ኣብ ታሪኽ ዝነበሩ ሓያላት ሰባት ሚስጥር ሓይሎምን ተደላይነቶምን ሓይሎም ምጥቃሞም ዘይኮነስ ስነ ልቦናዊ ጥበብ እዩ ነይሩ። ኣብ ናይ ሎሚ ቪድዮ ሰባት ናባኻ ንኽስሓቡን ንኽፈትዉኻን ዝገብሩ 3 መንገድታት ክንርኢ ኢና። መበል ሳልሰይቲ ዝነግረካ መንገዲ ኣገዳፊት ስለ ዝኾነት ክሳብ መወዳእታ ስምዓዮ። ነዚ ቻነል ሓደሽቲ እንተደኣ ኮይንኩም ብዙሕ ቁም ነገር ስለ እትረኽብሉ ሰብስክራይብ ብምግባር ስድራናትና ኾኑ። ነዚ ቪድዮ ድማ ላይክ ብምግባር ጀምርዎ። ኣብ ታሪኽ ደቂ ሰባት ካብ ዝተፅሓፉ ስነ ልቦናዊ መፅሓፍቲ እቲ ኣዝዩ ዘፍርሕን ሓደገኛን ተባሂሉ ዝጥቀስ ብፍሉጥ ጸሓፊ ሮበርት ግሪን ዝተፅሓፈ ዘ ኣርት ኦፍ ሰዳክሽን ዝበሃል መፅሓፍ እዩ። እዚ መፅሓፍ እዚ ሰባት ንምንታይ ብኻልኦት ከም ዝታለሉ፣ ብምንታይ ምኽንያት ብሰባት ከም እንሰሓብን፣ ስለምንታይ ኣብ ትሕቲ ጽልዋ ገለ ሰባት ከም እንወድቕን ብዝርዝር ይዕልል። ብተወሳኺ ድማ ብዘይ ዝኾነ ሓይሊ ብስነ ልቦናዊ መንገድታት ጥራይ ንሰባት ከመይ ጌርካ ክትቆፃፀር ከም እትኽእል ዝምህር መፅሓፍ እዩ። ንዓኻ ዝተቆፃፀረካ ሰብ እንተደኣ ሃልዩ እተለልየሉ መንገዲ ድማ ይነግረካ። ስለዚ እዚ ሰዳክሽን ወይ ድማ ምምራኽ ዝብል ቃል ትርጉም እንታይ ምዃኑ ኣብ ዓለምና ዝነበሩ ብሉፃት ሰዲሰራት ወይ ድማ መማለልቲ ዝበሃሉ ሰባት ከመይ ጌሮም ከም ዘማልሉውን ሮበርት ነፍሲ ወከፍ ነገራት ነጊሩና ኣሎ። ምምራኽ ንሓደ ሰብ ድሌት ጥራሕ ዝፈጥር ነገር ኣይኮነን። ምኽንያቱ ነዚ ንሰባት ናይ ምምራኽ ጥበብ ናብ ሓይሊ ወይ ድማ ናብ ፓወር ዝለወጡ ሰባት ብዙሓት ኣለዉ። እዞም ሰባት ብኸመይ እዚ ክገብሩ ከም ዝኽኣሉ ሓቢርና ንርአ። ምስ ተተሓሒዙ ንዓኻ ዝስሕበካ ወይ እውን ዝማርኸካ ነገር እንታይ እዩ? ሰብ ንኸይቐርበካ እንተቐሪቡካ እውን ቀልጢፉ ካኻ ከም ዝርሕቕ ዝገብሮ ነገርካ እንታይ እዩ ዝብል ነገር ብሓደ ክንርኢ ኢና። ብዙሕ ሰብ ብዛዕባ ሰዳክሽን ክሓስብ ከሎ ፊዚካዊ ስሕበት ጥራይ እዩ ዝመስሎ። ንሱ ድማ ሓደ ሰብ ብኣካላዊ ቁመና ጥራይ ክስሕበካ ከሎ ማለት እዩ። ይኹን እምበር ትክክለኛ ሰዳክሽን ዝበሃል ስነ ልቦናዊ ወይ ድማ ሳይኮሎጂካል እዩ። ስነ ልቦና ካኮነ ድማ ሰብ ክመሃሮ ይኽእል እዩ ማለት እዩ። ምስ ሰባት ዝህልወካ ዝኾነ ዓይነት ርክብ ወይ እውን ዕላል ናብ ዕላማኻ ክስሕቦ ትኽእል ኢኻ። እቲ ቀዳማይ ስጉምቲ እንታይ እንተደኣ ኢልካ በቲ ሰዲሰር ዓይኒ ክትጥመት ምኽኣልካ እዩ። ኣብ ዓለምና እቶም ብጣዕሚ ጎበዛት ዝበሃል ሰዲሰርስ ሰባት ዘጥንዑ እዮም። ብደንብ ኣስተውዒሎም ዝዕዘቡን ነገራት ዝከታተሉን ድማ እዮም። ብኸምዚ ድማ ኣየናይ ነገራት ክቆፃፀሩ ከም ዝኽእሉን ኣየናይ ከም ዘይኽእሉን ኣፀቢቖም ይፈልጡ። ስለዚ እቶም መሰረታት እንታይ እዮም እንተደኣ ኢልካ ኩሉ ግዜ ብዛዕባ ርእስኻ ጥራይ ምሕሳብ ሓደ ካብቶም ዓበይቲ ስሕበት ዝቐትሉ ወይ ድማ ሰባት ብኣኻ ንኸይሰሓቡ ዝገብር ነገር እዩ። ካልኣይ ፑሺ ምዃን ወይ ድማ ንነገራት ብሓይሊ ምፍታን። ሓይሊ እንተደኣ ሃልዩ ኩሉ ግዜ ተቃውሞ ወይ እውን ሬዚስታንስ ኣሎ እዩ። ሓይሊ እንተሃልዩ ዝቃወመኩም ካሊእ ሓይሊ ይህሉ። ስለዚ ነዚ ተቃውሞ ንምጥፋእ ነገራት ሃንደበት ከም ዝተፈጠሮም ስልዎም ይብል ሮበርት ግሪን። ነገራት ብድንገት ከም ዝተፈጠሩ እንተደኣ መሲሎም ንዓኹም መሪፆም ዝመፁ ክመስሎም እዩ። እዚ ማለት ልክዕ ከም ፀወታ ሃደን አንጨዋ እዩ። ንእሽቶ ፍንጭታት ተሓድጉ እሞ ትኸዱ፣ ድሕሪዚ ንሳቶም ባዕሎም ይመፁ ይብለና ሮበርት። ኣብዚ ግዜ እዚ ግን ስምዒት ዝበሃል ነገር ኣዝዩ ኣገዳሲ ክፍሊ እዩ። ስለዚ ኣብ ማዕበል ስምዒት ከም ዝኣትዉ ክትገብር ይግባኣካ። ምስ ሓደ ሰብ ወፂኻ ድራር ስለ ዝበልዓኻ ጥራይ ጽቡቕ ግዜ ሕሊፋ ክትብል ኣይትኽእልን። እንታይ ደኣ ኣብቲ ድራር ሰዓት ዝተለዓሉ ኣርእስታት ወይ ድማ ዘዕለልካዮም ነገራት እዮም ጽቡቕ ነይሩ ከብልዎ ዝኽእሉ። ካልእ ድማ ግዜ ምውሳድ እዩ። ንዝኾነ ሰብ ብሓንሳብ ክትማርኾ ኣይትኽእልን። ግዜ ዝወስድ ነገር ስለ ዝኾነ ነቲ መስርሕ ክትከታተሎ ይግባኣካ። ብተወሳኺ ሚስጥር ክህሉ ድማ ኣገዳሲ እዩ። እዚ ማለት እቲ ተማልሎ ዝሓሰብካ ሰብ ዘይፈልጦ ነገር ክህሉ ኣለዎ ማለት እዩ። ካልእ ነቲ ከተማልሎ ትደልዮ ሰብ ከም ድላዩ ክኸውን ወይ ድማ ከም ድላያ ንኽትከውን ዘኽእላ ቦታ ወይ እውን ግዜ ክተመቻቹ ይግባእ። እዚ ማለት ደቂ ሰባት ካብ ልቦም ናይ ልቦም ንኸውፁ እንተደኣ ደሊኻዮም ኣብ ጽቡቕ ከባቢ ክኾኑ ኣለዎም። ሙድ ወይ ድማ ስምዒቶም እውን ጽቡቕ ክኸውን ኣለዎ። ንሓደ ሰብ ኣብ ዝተቆጣዐሉ ሰዓት ከይድካ ብዛዕባ ክፈልጥ ትደሊ እንተደኣ ኢልካዮ ክርኤካ እውን ኣይደልን። ብተወሳኺ ምስቲ ሰብ ክትራኸብ ከለኻ ቦታ እውን ይውስኖ እዩ።
ኣብ ረብሻ ዘለዎ ቦታ ኮፍ ኢልካ ካብ እትዕልል ኣብ ሰጥ ዝበለ ሮማንቲክ ዝመስልን ሽምዓታት ዘለዎም ቦታ ኮፍ ኢልካ እንተተዘራረብካ ይምረጽ። ሰዳክሽን ዝሓሸ ንኽኸውን ካብቲ ዝለመድኩምዎ ዓለም ወጻኢ ኣብ ዝኾነ ቦታ ከም ዘለኹም ክስምዓኩም ይኽእል ኣለዎ ይብለና ጸሓፊና። ካልእ ወሳኒ ነገር ቃላት ናብ ተኣምር ምቕያር ወይ ድማ words into magic ምጥቃም እዩ። እዚ ማለት ኮፍ ኢሉ ተራዕላ ዝዕልል ሰብ ክትከውን የብልካን። ነፍቲ ክትማርኾ ትሓስቦ ዘለኻ ሰብ ምሳኻ ምርካቡ ትኽክል ምዃኑን ሓቢርኩም ክትኮኑ ከም ዝግባእን ንኽስምዖ ትገብር ትኽእል ኣለካ። ብተወሳኺ ድማ እቲ ሰብ ንበይኑ ዝደለዮ ግዜ ክሕልፍ ምፍቃድ የድሊ። ነዚ ክትገብር ከለኻ ንሳቶም ኣብ ናይ ባዕሎም ሓሳብ ብሓቂ ምስ ሰብ ዝኽራኸብ ነይርኒ መወዳእታይ ድማ ምስ ሰብ ኢሎም ንኽሓስቡ ይገብሮም። ንዓኻ ከም ዘፍቅሩኻ ዝገብሮም ናትካ ዕላል ዘይኾነስ ንሳቶም ኣእምሮኦም ዝሓዝዎ ኮንሴፕት ወይ እውን ሕልሚ እዩ። ሕጂ ንሓደ ሰብ ንምምራሕ ካብቶም መሰረታት ወይ ድማ ኣገደስቲ ዝበሃሉ ነገራት ውሑዳት ርኢና ኣለና። ስለዚ ካብ ሕጂ ንስኻ ሰብ ክትማርኽ እንተደኣ ደሊኻ እንታይ ዓይነት ማራኺ ወይ ድማ መማለሊ ምዃንካ ክትፈልጥ ክትክእል ኣለካ። እንታይ ዓይነት መማለሊ ወይ ድማ ሰዲ ሰሪኻ ኢሉ ይሓትት ጸሓፊ ሮበርት። ቀዳማይ ዓይነት መማለልቲ ሳይረን ይበሃላ። እዘን ዓይነት መማለልቲ ኣብ ዓለምና ካብ ጥንቲ ጀሚረን ዝነበራ መማለልቲ ክኾና ከለዋ እንታይ ዓይነት ሰብ ይማርኻ እንተደኣ ኢልና ድማ ብሓላፍነት ዝተዋሕጡ ደቂ ተባዕትዮ ናይ ምምላል ዓብዪ ብቕዓት ኣለወን። ኣብ ሓደ ሲሪየስ ኣብ ዝበሃል ዓለም ወይ ድማ ኩሉ ነገር ድርቅና ዝተመልአሉ ዓለም ንሳ ቅልል ምባል ትፈቱ። ንግዚያዊ ሓጎስ ወይ ድማ ፕሌዠር ድማ ቀዳምነት ትህብ። ካብዚ ብተወሳኺ ኣብ ባንደር ናይ ምግባር ዓብዪ ዓቕሚ ኣለዋ። ኩሉ ነገር ገዲፋ ንምኻድ ዋላ ሓደ ድማ ይጽግማን። ሮበርት ግሪን ከም ኣብነት ንክሊዮፓትራ ተመልከቱ ይብለና። ክሊዮፓትራ ካብ ግብፂ ዋላ ተባሪራ ሙሉእ ሓይልን ስልጣንን ተሰኣነት እውን ንሳ ግን ዓርሳ ከም ጅኒ ወይ ድማ ብደዋ ከም እትንቀሳቐስ ጌራ ቀይራቶ እያ። ኣብ ሓደ እዋን ናይ ጁልየስ ሲዘር ሓለውቲ ሓደ ዓብዪ ምንጻፍ ሒዞም ኣብ ኣፍ ደገ ይምጽፉ። ኣብቲ ዝተጠቕለለ ምንጻፍ ክዝርጋሕ ከሎ ግን ንሳ ኣብ ውሽጢ ተረኺባ ነይራ። እቲ ብጣዕሚ ዘገርም ድማ ብጣዕሚ ተንጸባረቕ ምንባራ እዩ። ጁልየስ ሲዘር ድማ ነዚ ክርኢ ከሎ ምንም ክገብር ኣይከኣለን። ዘደንቕ ቀምሽ ተኸዲና ስለ ዝነበረት ድማ ጽባቐኣ ዝኽልክል ሓይሊ ይነበሮን። ብዙሕ ከይጸንሐ ድማ ብጽባቐኣ ተማሪኹ ንዓኣ ኢሉ ዓብዪ መርከብ ሒዙ ኣብ ውሓዚ ኣባይ ከዛውራ ጀሚሩ። ንሱ ንዓኣ ከዘናግዕ ከሎ ግን ብኻሊእ ወገን ግዝኣቱ ዝኾነት ሮም ዳፈረሰት እያ ነይራ። እዚ ዝኾነሉ ክሊዮፓትራ ብዛዕባ ግዝኣቱ ንኸይሓስብ ስለ ዝገበረቶ እዩ። ክሳብ ክንድኡ ብጽባቐኣ ተማሪኹ ነይሩ። ኣብዚ እቲ ዝገርም ነገር ብታሪኽ ክሊዮፓትራ ክሳብ ክንድቲ ጽቡቕቲ እትበሃል ጓል ዘይምንባራ እዩ። ኣብ ኣሌክሳንድርያ ካብኣ ዝበልፃ ብዙሓት ቆናጁ ነይረን። ጽባቐኣ ግን ካብ ትራንስፎርሜሽን ወይ ድማ ለውጢ ዝመፀ ክበሃል ይከኣል። ኩሉ ግዜ ምስላ ትቕይር ሙዳውን ከምኡ። ሓደ ወዲ መፂኡ ፈሊጠያ ክብል ከሎ ቀጻሊ ካሊእ ሰብ ኮይና ትመጾ። እዚ ምልውዋጥ እዚ እንታይ ሒዙ መፂ እንተደኣ ኢልና ድማ ሚስተር ሒዙ ይመጽኡ። እዛ ጓል እዚኣ ሕንቅል ሕንቅሊት እያ። ፈቲሐ ክወዳኣ እንታይ ምዃነ ክፈልጥ እየ ዝብል ድሌት ኣብ ውሽጥኻ ንኽፍጠር ድማ ትገብር። ክሊዮፓትራ ምስ ኣቴንሽን ሓይሊ ከም ዝመጽእ ብደንቢ ተረዲኣ ነይራ። ኢኖሰንስ ወይ ድማ ምንም ኣይፈልጥን ዝብል ኣረኣእያ ምስ ድሌት ድማ ትሓውስ ነይራ። እዚ ድማ እቲ ቀንዲ ኣድነቕታ ብደንቢ ንኽፈትዋን ንኸፍቅርዋን ዝገብር ባህሪኣ ነይሩ። ሳይረን ብምባል እትፍለጥ መማለሊት እንታይ ዓይነት መማለሊት እያ እንተደኣ ኢልና ጽቡቕቲ ክትበሃል ትኽእል ወይ ዘይክትበሃል ትኽእል ኮይኑ ግን ሰብ ብጣዕሚ ዝደልዮ ነገር ኮይና ትርከብ ዓይነት ሰብ እያ። ዋላ እኳ ንሳቶም ከም ዝደልይዎ ኮይና እንተተረኸበት ድማ ንሳቶም ሙሉእ ብሙሉእ ንኽሕዝዋ ግን ኣይትፈቅድን። ነዚ ድማ እዩ ብዙሓት ብፍቕራ ሰኺሮም ዝተርፉ። ናብቲ ካልእ ዓይነት ሰዲሰር ክንሓልፍ ከለና እዚ ጸሓፊ ዘሬክ ብምባል ይጽውዖ። ኩለን ደቂ ኣንስትዮ ክፍቀራን ክድለያን ይደልያ እየን። በዚ ምኽንያት ድማ መብዛሕትአን ኣብ ፈተና ይወድቃ። እዚ ዘሬክ ዝበሃል መማለሊ ግን ንደቂ ኣንስትዮ ዝነብር እንተደኣ ኢልና ምግናን ኣይኸውንን። ኢነርጂኡ ከይሓብአ ርእሱ ኮይኑ ይዝቐርብ። ባዕሉ ከይኸውን ዝገብሮ ዝኾነ ዓይነት ነገር ድማ የወግዶ። ፍቕሩ ካብ ልቡ ንኽገልጽ ምንም ዘየጸግሞ ፍቕሩን ድሌቱን ክሳብ ክንደይ ከም ዝፈተዋ ንኽዛረብ ንድሕሪት ዘየብልን ሰብ እዩ።
እዚ ባህሪኡ ድማ ብደቂ ኣንስትዮ ኢሬዚስቲብል ወይ ድማ ዘይተፃዋራ ይገብሮም። ከም ኣብነት ንውዱቅ ንመልከት ይብለና ሮበርት ግሪን ዝፈትዋ ጓል ንምርካብ ዝኾነ ነገር ክገብር ዝኽእልን ዝገብርን ሰብ እዩ ነይሩ። ንሓለውቱ ጉቦ ብምሃብ ተሓዊኡ ካሊእ ሰብ መሲሉ ብምቕራብ ዝኾነ ነገር ይገብር ነይሩ። ኣብ ሓደ ታሪክ ከም ዝተፅሓፈ ኣብ ቤት መደቀሲ ናይ ሓንቲ ጓል ተሓቢኡ ይኣቱ እሞ ንሳ ንኽትሕጎስ ብምግባር ነቲ ነገር ዝያዳ ኤክሳይቲንግ ንክኸውን ይገብሮ። እዛ ጓል ድማ ተሓቢኡ ምእታው ዝያዳ ፈትያቶ ነይራ። ብዛዕባ ዝተፅሓፉ መፅሓፍቲ እንተደኣንቢብኩም ደቂ ኣንስትዮ ንዕኡ ኢለን ኩናት ከም ዘካየዳውን ይንገር እዩ። ንዕኡ ዘለዎን ፍቕርን ገና ኣዝዩ ልዑል ካብ ምዃኑ ዝተለዓለ ልክዕ ከም ስፖርት ናይ ባዕለን ቶርናመንት እውን ነይሩዋን። እታ ዝሓለፈት ንዕኡ ንኽትረክብ ማለት እዩ። እቲ ዝነበሮ ሓይሊ ደቂ ኣንስትዮ ኩሉ ግዜ ብኡ ከም ዝተመርፃ ንኽስማዕ ምግባሩ እዩ ነይሩ። ከምዚ ዓይነት ሰዲሰር ኣዝዩ ተደላዪ ዝኾነሉ ምኽንያት ጽባቐኡ ኣይኮነን፣ እንታይ ደኣ ነታ ዝደልያ ጓል ናይዚ ዓለም ቀንዲ ገጸ ባህሪ ከም ዝኾነት ንኽስማዓ ምግባሩ እዩ። እዚ ከምዚ ዓይነት ማራኺ ወይ ድማ ሰዲሰር ኣዝዩ ዴንጀረስ እዩ። ብዝተወሳኺ ድማ አንፕሬዲክተብል ወይ ድማ ክግመት ዘይኽእል እዩ። ስለዚ ንስኻ እንታይ ዓይነት መማለሊ ምዃንካ እንተደኣ ፈሊጥካ ከምዚ ዓይነት እንተደኣ ኮይንካ ርእስኻ ምኽልካል ኣቋርፅ። ነታ እትደልያ ጓል ድማ ኣብዛ ምድሪ ዘላ እንኮ ጓል ከም ዝኾነት ንኽስማዓ ገበር። ኢንተንስ ብዝኾንካ ቁፅሪ ዝያዳ ንሰባት ትስሕብ። እዚ ግን ንባህሪኻ ዝስማዕማዕ እንተደኣ ኮይኑ ጥራይ ክኾን ዘለዎ። ናብ መበል ሳልሳይ ሰዲሰር ንምፃእ ነዚ ሮበርት ኣይዲያል ብምባል ይፅውዖ። ኩሉ ሰብ ዝደለየ ዓይነት ኣፍቃሪ እዩ። ኩላትና ኣብ ኣእምሮና ኣይዲያል ኢልና ዝሓዝናዮ ነገር ኣሎ። ምናልባት እውን ኣብ መጻኢ ክኸውን ዝደለየ ሰብ ኢልኩም ዝሓዝኩምዎ ሰብ ይህሉ። እዚ ምስሊ ምስ ናይ ሕጂ መንነትኩም ዘይኸይድ ወይ ድማ ትናፍቆ ሰብ ክኸውን ይኽእል እዩ። ምናልባት እውን ህይወትኩም ነቲ ኣይዲያል እትብልዎ መንነት ንኽትረኽቡ መንገዲ እውን ይኸውን እዩ። ተቐቢሮም ዘለውን ዘይተሳኽዑን ሕልምታትኩም ኣይሞቱን። እንታይ ደኣ ሓደ ሰብ መፂኡ ከተንስኦም ይፅበዩ ኣለዉ። ኩሉ ሰብ ኣብ ውሽጡ ዝናፍቆን ርእሱ ምሉእ ከም ዝኾነ ንኽስምዖን ዝገብሮ ነገር ኣሎ። እዚ ድማ እዚ ሰብ ነታ ዝጎደለት ክፋል ዝመልአ ኮይኑ ይቐርብ። እዞም ከምዚ ዓይነት ሰዲሰራት ሮማንቲክ ጥራይ ኣይኾኑን፣ ፍቕሪ ጥራይ ንኽትሓስቡ እውን ኣይኾኑን ዝገብሩ። ኮይኑ ግን ክሳብ ሕጂ ዝደልዮ ዝነበርኩ ነገር ካብ ንእስነተይ ጀሚረ ዝምነዮ ዝገደፍክዎ ዝመስለኒ ነገር መሊሰ ረኺበ እየ ከም ትብል ይገብሩኻ። ከም ኣብነት ማዳም ዲፓምፓዶር ንውሰድ። እዛ ንእስቲ ህይወታ ብፀልማት ዝተመልአ እዩ ነይሩ። ኮይኑ ግን ካብኡ ወፂያ ንንጉስ ሉዊ 15 ንምምራኽ ዝበቕዐት ሰብ እያ ነይራ። እዚ ንጉስ ኩሉ ነገር ሰልችዎ ዝነበረ ሰብ እዩ። ዝደለያ ጓል ናብ ቤተ መንግስቱ ምፅኡ ዝደለዮ ይገብር። ኮይኑ ግን ኩሉ ተመሳሳሊ ስለ ዝኾነ ምንም ፍሉይ ነገር ኣይረኸበሉን። ካብኣ ግን ብዙሕ ነገራት ረኺቡ እዩ። ሓድሽ ዝኾነ ስምዒት ድማ ተሰሚዕዎ እዩ። ብተወሳኺ ክሳብ ሕጂ ዝሰኣኖ ኣብ ውሽጡ ዘሎ ክብሪ ከስተውዕል ጌራቶ እያ። ኣብቲ ትቕመጠሉ ክፍሊ ብዙሕ ነገራት ተዳሉ ነይራ። ቲያትር፣ ሙዚቃን ፍልስፍናን ሓዊሱ ብዙሓት ነገራት ንዕኡ ንምሕጓስ ተዳሉ። ግን ድማ ስርሓ ንዕኡ ምሕጓስ ጥራይ ኣይነበረን። ንዕኡ ክብ ምባልን ክብሪ ክስምዖን ምግባሩ እውን እዩ። ንጉስ ጥራይ ዘይኮነስ ብሓቂ ወዲ ተባዕታይ ከም ዝኾነ ንኽስምዖን ንኽኣምንን ድማ ጌራቶ እያ። እዛ ሰብ ነዚ ንጉስ ን20 ዓመታት ክትመርሖ ዝኸኣለት ብኸምዚ መልክዑ እዩ ነይሩ። ኣይዲያል ሰዲሰር ዝህበኩም ነገር ድማ እዚ እዩ። ንስኹም እተማርሩሉ ወይ ድማ ዝተፀገምኩምሉ ንእሽቶ ነገር ማንም ሰብ ኣስተውዒሉለይ ኣይፈልጥን እትምሎም ነገር ንሳቶም ይሰምዕዎ እሞ መፍትሒ ፀገምኩም ወይ ድማ መድሓኒት ቃንዛኹም ኮይኖም ይመፁ። ብሓፈሻ እዞም ኣይዲያል ዝበሃሉ ሰዲሰርስ ክሳብ ሕጂ እዚ ነገር እዚ ኣብ ውሽጢ ሒዘዮ ነይረ ደ እዚ ነገር እዚ ይደሊ ነይረ ደ ዘብልኹም ዓይነት ሰባት እዮም። ብሮበርት ግሪን ዝተፅሓፈ ዘ ኣርት ኦፍ ሰዳክሽን ዝተሰነየ መፅሓፍ ቀዳማይ ክፋል በዚ መንገዲ ርኢናዮም ኣለና። 3 ዓይነት መማልልቲ ወይ ድማ ማረኽቲ ሰባት እውን ርኢና ኢና። ኣብ ዝቕፅሉ ቪድዮታት ካልኦት ክፋላት እዚ መፅሓፍ ሒዘልኩም ክቐርብ እየ። ኣብ ቀጻሊ ብዝበለፁ ጠቐምቲ ሓሳባት ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። ክሳብ መወዳእታ ስለ ዝተኸታተልኩምኒ ኣዝየ የመስግን። ዘሰናዩ